دايركتور ماكل استراتيجيكاو مصنعتي إيرترا دكتور أحمد دحلي نجبصاوያን ዲፕሎማሲኛታት ምሁራትን ተመራመርትን ንፖሊሲ ኤርትራ ኣብ ውሽጣውን ግዳማውን ጉዳያት ዝምልከት ኣስተምሮ ሂቦም ኣብቲ ብ24 መጋቢት ኣብ ከተማ ካይሮ ኣብ ዝርከብ ማእከል استراتيجيكاو መጽናዕቲ አልአህራም ዝተዋሃበ ኣስተምሮ ዶክተር ዳሕሊ ንታሪኽ ኤርትራ ካብ 1890 ክሳብ 1991 ሓያላን ሃገራት በቐንዱ ድማ ሕብራት መንግስታት ኣሜሪካ ኣብ ልዕሊ ህዝቢ ኤርትራ ዝፈጸመቶ ታሪኻውን በደልን ሓያል መኸተ ህዝቢ ኤርትራን ህዝቢ ኤርትራ ዝተመንዘዐ መሰሉ ናጽነት ንምምላስ ዘካየዶ ቃልስን ዝኸፈለ ረዚን ዋጋን ከምኡን ብዙሕነት ህዝቢ ኤርትራ ናብ መንጎኡ ዘሎ ስኒትን ምንብባርን ብሰፊሕ ገሊጹ ዶክተር ዳሕሊ ወሲኹ ብምስምስ ደባዊ ምስሕሓብ ልዕላውነት ኤርትራ ንምድፋርን ንኤርትራ ዳግም ንምግባጥን ንወያነ ቅድሚት ሰሪዕካ ንዝተፈጸመ ወራር ድሕሪኡ ዝሰዕበ ኩሉ መድያዊ ሸርሕታትን ንኤርትራ ንምጥላም ክካየድ ዝጸንሐ ዘመተን ዝምልከት ዝርዝራዊ መብርህ ድሕሪ መሃብ እዚ እውን ብሓያል መኸተ ህዝቢ ኤርትራን ልቦና መሪሕነትን በብመድረኹ ከም ዝፈሸለን ሓቀኛ ምስሊ ኤርትራ እናተጋህደ ከም ዝመጸን አብሪሁ ኣብ መወዳእታ ዶክተር ኣሕመድ ዳሕሊ ውድብ ሕብራት ሃገራት ነቲ 13 ዓመታት ዘቕጸረ ባዕሉ ዘውሓሶ ናይ መወዳእታን ቀያድን ብይን ኮሚሽን ዶብ ጥሒሱ ልዕላዊ መሬት ኤርትራ ጎቢጡ ዘሎ ስርዓት ወያነ ኣብ ክንዲ ዝቐጽዕ ጭብጥብ ዘይብሉ ናይ ሓሶት ክስታት ንኤርትራ ብምውንጃል እገዳ ከም ዘጽደቐ እዚ ድማ ኣንጻር ቻርተሩን ዝቐመሉ መትከላትን ስለ ዝኾነ ክለዓል ከም ዝግባእ ኣስሚሩሉ እቶም ኣብቲ ኣስተምሮ ዝተሳተፉ ግብፃውያን ዲፕሎማሰኛታት ምሁራትን ተመራመርትን ብወገኖም እቲ ዝተዋሃቦም መብርሂ ንዝጸንሖም ኣፍልጦ ዘስፍሕ ምዃኑ ብምጥቃስ ብዝተፈላለየ ደረጃታት ክቕጽል ኣዘኻኺሮም ባህላዊ ጉዳያት ትግደፍ ብዓውዲ ምእላይ ፊልምን ምቁፅጻር ስርዓተ ብርሃንን ንልዕሊ 5 ኣዋርሒ ዘሰልጥኖም 83 ስነ ጥበባውን መንእሰያት ብ27 መጋቢት ኣብ ኣዳራሽ ሲነማ ኣዝመራ ኣመሪቖም ኣብቲ ብምኽንያት ዓለማዊ መዓልቲ ቲያትር ዝተኻየደ ናይ ምራቕ ስነ ስርዓት ስነ ጥበባዊ ሰለሙን ጸጋይ ብዘስምዖ መኽፈቲ ቃል ቲያትር ወዲ ሰብ ካብ መዓልታዊ ዝትግብሮ ዝብገስ ዳይናሚካዊ መሳርሒ ምዃኑ ተቐይሱ ነቲ ካብ ግዜ መግዛእትን ሓርነታዊ ቃልስን ኣብ ምንቃሕ ሕብረተሰብ ልዑል ተራ ዝነበሮ ናይ መድረኽ ቲያትር ንምብርባር ኩሉ ስነ ጥበባዊ ብፍላይ ድማ ኣብቲ ዓውዲ ዝነጥፍ መድረኽ ምብኻል ፈጢሮም ክዝትዩ ጸዊዑ ኣብቲ ዕለት መልእኽቲ ዓለማዊ ቲያትር ቀርብ እንከሎ ተመረቕቲ ኣብ ምትሕልላፍ ባህልን ምዕቃብ ክብርታትን ዓብ ተራ ከም ዘለዎም ተገንዚቦም ንዝቐሰሞ ትምህርቲ ብግብሪ ክሰርሕሉ ሙያዊ ሓላፍነት ከም ዘሰክሞም መዘኻኸሪ ተዋሂቡ ዝተዋሃበና ስልጠናን ኣገዳስን እዋናውን እዩ ዝበለ ወኪል ተመረቕቲ ብጊዱ ኣብ እዋን ስልጠና ሃብታም ሓበሬታ ኣፈ ታሪክ ንዝሃቡ ከምኡውን ነቲ ስልጠና ንዝመደበ ባህላዊ ጉዳያት ህግደፍ ኣመስጊኖም በቲ ስልጠና ኣብ ውሽጦም ዝነበረ ዝምባለ ክጭቡጡ ከም ዝኽኣሉ ዝገለጹ ካብ ተመረቕቲ ሁሴን መሐመድ ሓጎስን ራሄል ክብረአብን ድማ ንዝተምሃሮ ብዝያዳ ጻዕሪ ኣማዕቢሎም ኣብ ኩሉ ሃገራዊ መድያት እጃሞም ከበርክቱ ምዃኖም ኣረጋጊፆም ኣብቲ ዕለት ስውእ ስነ ጥበባዊ ኢሳያስ ጸጋይ ኣብ ዓውዲ ስነ ጥበብ ናይ ዝነበረ ኣበርክቶ ሓፂር ታሪክ ክቐርብ እንከሎ ብመልክዕ ድራማ ጋሻይ ነዛ ዓለምን ቅድሚ ኣስታት 200 ዓመታት ዝነበረ ዛንታ ዕሉል ሽፍታ ኣባደለም እትትርኽ ብተመረቕቲ ቀሪበን ገበናትን በደላትን ዝንኪ ኣብ ሕጊ ዘሎ ኣፍልጦም ዝዓቢ ከም ዝኾነ ኣብ ንኡስ ዞባታት ተሰነይ ሃይኮታን ናፍዓበትን ኣብ ዝተኻየደ ርክብ ህዝብን ፖሊስን ተገሊጹ ኣብ ከተማ ተሰነይ ምስ ነበርቲ ምምሕዳራት ከባቢ ሰላምን ሽዕብን ኣብ ዝተኻየደ ርክብ ኣዛዚ መደበር ፖሊስቲ ንኡስ ዞባ ካፒቴን ሳልሕ መሐመድ ዓሊ መሰረት ስነ ምግባር ስድራ ቤት ከም ምዃና መጠን ወለዲ ዓበይቲ ዓድን መራሕቲ ሃይማኖትን ኣብ ምምእዛን መንእሰያት ብዝለዓለ ክሰርሑ ህዝቢ ድማ ተሪኦ ገበናትን በደላትን ምስ ዘጋጥም ብእዋኑ ናብ ፖሊስ ከመልክታት ተሓሳሲቡ ኣብ 2014 ኣብቲ ንኡስ ዞባ ናይ ዘጋጠመ ገበናት በደላትን ሓደጋታትን ተሽከርከርትን ጸብጻባት ድሕሪ ምቕራቡ ድማ እቶም ቀንዲ ጠንቅታት ሓደጋታት ተሽከርከርቲ ኩቱር ናህሪ መገድኻ ዘይመሓዝ ርሕቀት ዘይምሕላው ብዘይ መምርሒ ፍቓድ ምምራሕን ሸለልትነትን ብምዃኖም መራሕቲ መካይን ጥንቃቐ ከዘውትሩን ብሓላፍነት ክጓዓዙን ተሓሳሲቡ ኣዛዚ መደበር ፖሊስ ሃይኮታ ካፒቴን ኪዳን ሃይልን ተማሃሮ ኣብ ዝሃቡ ኣስተምህሮ ድማ ወርቃውያን ሕግታት ቤት ትምህርቲ ኣኽቢሮም ምስ ዝጓዓዙ ኣብ ኩሉ ንጥፈታቶምን መጻኢኦምን ዕዉታትን ኣብነታውያንን ከም ዝኾኑ ብምሕባር ንባዕሎም ሕጊ ከኽብሩ ዘይንብሩ ተርእየታት ኣብ ዘጋጥመሉ ድማ ምስ ፖሊስ ብምትሕብባር ንምግትኡ እጃሞም ከበርክቱ መኺሮም ኣብ ከተማ ኣፍዓበት ንተማሃሮ ማእከላይን ካልኣይን ደረጃ ኣብ ዝተዋሃበ ኣስተምህሮ ድማ ኣዛዚ መደበር ፖሊስ ተለንተ ኣመናይ ዘውዲ ኣብ ኩሉ ከባቢታት ንኡስ ዞባ ሳላ ዝተኻየደ ጎስጓስ ገበናት እናነከየ ይመጽእ ከም ዘሎ ብምሕባር ንዝሓሸ ውፅኢት ብክብርታት ህዝቢ ኤርትራ ክመላለሱ ኣዘኻኺሩ ተሳተፍቲ ብጊዶም ገበነኛታት ዘየዳግም መቅጻዕቲ ክወሃቦም ብዝተጋነነ ክፍሊት ካብ ናብን ህዝቢ ዘመላልሳን
ልዕሊ ዓቕን ዝፅዕናን ተሽከርከርቲ ምቁፅጻር ክግበረለን ዝብሉን ካልኦትን ርእቶታት ብምቕራብ ምስ ፖሊስ ምትሕባሮም ክዕዝዙ ምዃኖም ኣረጋጊጾም ነበርቲ ኣማደር ንኡዞባ ድባርባን ዓዲ መንጎትን ንኡዞባ መንደፈራን ንደቂ ኣንስትዮ ዝሃሲ ጎዳእቲ ልምድታት ንምውጋድ ዝጀመርዎ ጻዕሪ ብዝለዓለ ከም ዝቕጽልዎ ኣረጋጊጾም ብ22-23 መጋቢት ኣብተን ዓድታት ኣብ ዝተኻየደ ኣኼባታት ኣካላት መንግስቲ ማሕበራትን መራሕቲ ሃይማኖትን ተዋሂዶም ክሳብ ዓድታት ምውራድ ብዘካየድዎ ጎስጓሳት ኣፍልጦ ህዝቢ ኣብ ጎዳእቲ ልምድታት ስለ ዝበረኸ ምኽንሻብ ጓል ኣንስተይቲ ሙሉእ ብምሉእ ከም ዘወገድዎ ኣመሓደርተን ገሊጾም ብሰንኪ ድሩት ኣፍልጦ ብስነ ፍልጠት ዘይድገፍን ጥዕናዊ ፀገማት ዘስዕብን ተግባራት ክፍጽሙ ምጽንሖም ዝሓበሩ ነበርትቶም ዓድታት ብዝተኻየደሎም ጎስጓሳት ግን ጌጋ ምዃኑ ስለ ዝተረድኦም ድሕሪ ደጊም ከም ዝኸልከልዎ ኣነፂሮም ካብ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ደቡብ ወይዘሮ ጽገት ኣምራት ኣብ ዘስማዕቶ ቃል ሚኒስትሪ ዕዮን ሰብኣዊ ድሕነትን ኣብ ንኡስ ዞባታት ሽማግለ መሰላት ቆልዑ ብምቓም መሰልን ድሕነትን ቆልዑ ንምርጋጽ ብሓፈሻ ኣፍልጦ ሕብረተሰብ ኣብ ምውጋድ ምኽንሻብ ደቂ ኣንስትዮ ድማ ብፍላይ ንምዕባይ ሓያል ጻዕሪ ክካየድ ምጽንሑ ጠቒሳ ኣብ ዓድታት ዓዲ መንጎትን ኣማድርን ዝተመዝገበ ዓወት ናቱ ውፅኢት ምዃኑ ኣረድያ ኣመሓዳር ንኡስ ዞባ መንደፈራ ኣቶ ብርሃም ሓጎስን ኣመሓዳር ንኡስ ዞባ ድባርባ ኣቶ ኣብርሃም ተላን ኣብ ዝሃብዎ ሓበሬታ ጥዒት እደ ከይሓስካ ጥዑይ ሕብረተሰብ ክትሃንጽ ስለ ዘይካል ንመሰል ደቂ ኣንስትዮ ዝግህስን ንጥዕነት ዝሃስን ተግባራት ንምጥፋእ ካልኦት ዓድታት ኣብነት ናይዘን ዓድታት ክስዕባ ተማሕጺኖም ኣብ ውሽጥን ወፃእን ዝነብሩ ተወለድቲ ጸሓፍ ላምኑ ዞባ ሰረጃቃ ዓቕምታቶም ኣወሃሂዶም ካብ ቀንዲ መስመር ኣስመራ ከረን ናብ ማእከል ዓዶም ዝኣቱ ኣስታት 3 ኪሎ ሜትር ጽርግያ ብምሩጽ ሓመድ ይጽግኑ ኣለዉ ነበርትን ኤሪና ኣብ ዝሃብዎ ሓበሬታ እቲ ጽርግያ ተበላሽዩ ስለ ዝነበረ ሕሙማትን ኣረጋውያንን ሒዞም ብሰይ ውሑስ መንገዲ ክጓዓዙ ይግደዱ ምንባሮም ብምዝካር እቲ ዝወሰድዎ ተበግሶ ነዚ ጸገም ንምፍታሕ ከም ዝኾነ ሓቢሮም ኣብ ኤውሮጳ ንዝነብሩ ደቂ ዓዲ ወኪሉ ዝመፀ ኣቶ ተወልደ ተስፋጼንን ኣባል ኮሚቴ ልምዓት ዓዲ ኣቶ ተዓገስና ይዝግን ብወገኖም ነቲ መደብ ንምስልሳል ኣብ ወፃኢ ዝነብሩ ደቂ ዓዲ 850,000 ናቕፋ ከም ዘበርከቱ ብሪሆም ኣመሓዳር ዞባ ሰረጃቃ ኣቶ ተስፉ ሳጼን ድማ እቲ 4 ሜትሮ ጎኒ ዘለዎ ናይ ምሩጽ ሓመድ ጽርግያ ምስተዛዘመ ኣብ ምድንፋዕ ልምዓታዊ ንጥፈታትን ማሕበራዊ ኣገልግሎታትን ልዑል ተራ ከም ዝህልዎ ጠቒሱ ህዝቢ ንዘርእዮ ዘሎ ወኒ ሞጊሱ ነበርቲ ሮታን ኣሰነዳን ንኡዞባ ኣስማጥ ጽሬት ከባቢኦም ብምሕላው ምንጭታት ማዮም ከውሕሱ ከም ዝሰርሑ ኣረጋጊጾም ንሳቶም ኣብ ዝሃብዎ ሓበሬታ ቅድሚ ሕጂ ብሰንኪ ዝጸንሖም ድሩት ኣፍልጦ ግዳይ ዝተፈላለዩ ተመሓላለፍቲ ሕማማት ክኾኑ ምጽንሖም ብምሕባር ኣብዚ እዋን እዚ ግን ተጠቀምቲ ዓይኒ ምድሪ ብምዃኖምን ጓሓፎም ካብ ቀጽሪ ኣባይቶም የርሕቆ ስለ ዘለውን እቲ ጠንቂ ከም ተወገደ ገሊጾም ኣብ ምሕዳር ከባቢ ሮታ ዓድታት ሙሳ ደንባን ሮራን 39 ስድራ ቤታት ኣብ ምክልኻል ከባቢ ኣሰነዳ ዓድታት ከልከልን ኢንቤሪትን ድማ 104 ስድራ ቤታት ዓይኒ ምድሪ ከም ዝሰርሓ ዝጠቐሰ ሓላፊ ማእከል ጥዕና ንኡስ ዞባ ኣስማጥ ነርስ ሙሉእ በይን መንግስቲ ቀዳምነት ሂቡ ካብ ዝሰርሓሉ ዘሎ ዝዓበየ መደብ ምውሓስ ጥዕና ዜጋታት ምዃኑ ብምልካት ሚኒስትሪ ጥዕና ንዝመጽእ መደባት ተግባራዊ ንምትግባር ኣበርቲዑ ይሰርሕ ከም ዘሎ ኣነጺሩ ኣብ መወዳእታ ኣመሓዳር ንኡስ ዞባ ኣስማጥ ኣቶ ኣቡበከር መሓመድ ጅምዕ ኣብ ዘስምዖ ቃል ድማ ህዝቢ ሽግሩ ኣለልዩ ኣብ ከባቢኡ ብዘሎ ጸጋታት ካብ ሕማማት ነፃ ንምዃን ንዝወስዶ ተበግሶ ሞጊሱ ትማል ሳልሳይን ናይ መወዳእታን መድረኹ ኣብ ዘሰላሰለ ኣህጉራዊ ውድድር ዙር ዴ ኮንስታንቲን የቕሬታ ኣባል ሃገራዊት ጋንታ ኤርትራ ተቐዳዳማይ ኣማኑኤል ገብረዝጋብሔር ናይ ግዜ ዕውት ብምዃን ተዓዋቲ ብጫ ማልያ ከምኡውን ንብሉፅ መንእሰይ ተቐዳዳማይ እትውሃብ ጻዕዳ ማልያ ኮይኑ ካልእ ኣባል ናይታ ኣብ ዙር ኣልጀርያ 2015 እትሳተፍ ዘላ ሃገራዊት ጋንታ ኤርትራ ዝኾነ መሓሪ ተስፋጼን ድማ ንኣንበሳ ዓቐብ እትውሃብ ነጠብጣብ ማልያ ከም ተሸለመ ማዕከናት ዜና ኣልጀርያ ቃሊሐን ኣህጉራዊ ውድድር ዙር ደ ኮንስታንቲን ብማሕበር ቅድም ምሽክለታ ዓለም ናይ 2.2 ደረጃ ዘለዎ ኮይኑ መበል ሻምናይ ውድድር ዙር ኣልጀርያ እዩ ታሻይ ውድድር ዙር ኣልጀርያ 2015 ሎሚ ቀዳም ክካየድ ከም ዝወዓለ ተፈሊጡ ዝኸበርኩም ተኸታተልትና ኣህጉራዊ ዜናታት ሒዝና ድሕሪ ዝሓፃር መሰጋገሪት ክንመለሰኩም ኢና ምክትታልኩም ክትቀጽሉ ደጊምና ብኽብሪ ንዕድም